በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ብዛዕባ ጾም ሙሴ እንጀራ ከይበልዐን ማይ ከይሰተየን ኣብኡ ምስ እግዚኣብሔር 40 መዓልትን 40 ለይትን ገበረ። ነቲ ቃላት ኪዳን ነተን 10 ቃላት ኣብተን ጽላት ጸሓፎ። ኦሪት ዘጸአት ምዕራፍ 34 ፍቕዲ 28። ሽዑ ኣብ ሚጽባ ተኣከቡ፣ ማይ ቀዲሖም ድማ ኣብ ቅድሚ እግዚኣብሔር ከም መስዋእቲ ኣፍሰስዎ። በታ መዓልቲ እትያውን ጾሙ። ኣብኡ ድማ ንእግዚኣብሔር በዲልናዮ ኢና ኢሎም ተናዘዙ። ሳሙኤል ድማ ንደቂ እስራኤል ኣብ ማጽባ መራሕዮም ኮነ። ቀዳማይ ሳሙኤል ምዕራፍ 7 ፍቕዲ 6። ነቲ ዓጽምቶም ወሲዶም ድማ ኣብ ትሕቲእታ ኣብ ያቤሽ ዘላ ኦም ቀበርዎ። 7 መዓልቲ ድማ ጾሙ። ቀዳማይ ሳሙኤል ምዕራፍ 31 ፍቕዲ 13። ሽዑ ዳዊት ምእንቲ እቲ ቆልዓ ናብ ኣምላኽ ጸለ፣ ጾም ድማ ጾመ። ኣትዩ ድማ ኣብ ምድሪ በጢሉ ሓደረ። ካልኣይ ሳሙኤል ምዕራፍ 12 ፍቕዲ 16። ኣነ ድማ ኣብ ቅድሚ እግዚኣብሔር ኣምላኽና ርእስና ከነትሕትን ንኣናን ንህፃናትናን ንኹሉ ጥሪትናን ኣብ ጉዕዘና ምእንቲ ክሕልወና ክንልምን ኢለ ኣብ ሩባ ኣሃዋ ጾም ኣወጅኩ። መጽሓፈ ዕዝራ ምዕራፍ 8 ፍቕዲ 21። መጽሓፈ ዕዝራ ምዕራፍ 6 ካብ ፍቕዲ 8 ክሳብ 10። ከምኡውን መጽሓፈ ዕዝራ ምዕራፍ 10 ፍቕዲ 8 ክሳብ 24። ኢያቄም ወዲ ኢዮስያስ ኣብ ይሁዳ ምስ ነገሰ ኣብ ታሽዓይቲ ወርሒ ናይታ 5ይቲ ዓመቱ እቶም ህዝቢ ኣብ ቅድሚ እግዚኣብሔር መጎስ ክረኽቡ ጾም ክጾሙ ኣወጁ። እቶም ዝጾሙ ድማ ህዝቢ ኢየሩሳሌም ብምልኦምን ኩሎም ካብ ከተማታት ይሁዳ ናብ ኢየሩሳሌም መጺኦም ዝነበሩ ህዝብን ነበሩ። ትንቢተ ኤርምያስ ምዕራፍ 36 ፍቕዲ 9። ማቕ ተኸዲነ ኣብ ሓሙኽሽቲ ደቂሰን እናጸምኩ ኣብ ቅድሚ እግዚኣብሔር ኣምላክ እልምንን እምህለልን ነበርኩ። ትንቢተ ዳንኤል ምዕራፍ 9 ፍቕዲ 3። እግዚአብሔር እምባር ሕጅውን ብጾምን ብብኽያትን ብቁዘማን ብምሉእ ልብኹምን ናባይ ተመለሱ፣ ክዳንኩም ዘይኮነስ ልብኹም ደኣ ቅደዱ ይብል ኣሎ። ትንቢተ ኢዩኤል ምዕራፍ 2 ፍቕዲ 12። ኣብ እምባ ጽዮን መለኸት ንፍሑ ጾም ኣውጁ፣ ኣኼባ ጸውዑ። ትንቢተ ኢዩኤል ምዕራፍ 2 ፍቕዲ 15። ሰባ ነነዌ ከዓ ነቲ ናይ ኣምላኽ መልእኽቲ ኣመንዎ፣ ኩሉ ክጸውም ድማ ኣወጁ። ከም ዝተጣዓሱ ምእንቲ ከርእዩ ድማ ካብ ዓበይቶም ክሳብ ናእሽቶም ወጮ ተኸደኑ። ትንቢተ ዮናስ ምዕራፍ 3 ፍቕዲ 5። 40 መዓልትን 40 ለይትን ጾመ፣ ሽዑ ድማ ጠመየ። ወንጌል ማቴዎስ ምዕራፍ 4 ፍቕዲ 2። እቶም ግብዛት ጾምቲ ምዃኖም ብሰብ ምእንቲ ክፍለጡ ክረኣዩ ገጾም የጸምልዉ እዮም እሞ ክትጸሙ ከለኹም ከምኣቶም ጽምልዋተ ኣይትኹኑ። ዓስቦም ከም ዝተቐበሉ ብሓቂ እብለኩም ኣለኹ። ንስኻ ግን ክትጸውም ከለኻ ከም ዝጸምካ ነቲ ብስውር ዘሎ ኣቦኻ ደኣ እምበር ንሰብ ምእንቲ ከይተርኢ። ርእስኻ ቅባእ ገጽካ እውን ተሓጸብ።
እቲ ብሕቡእ ዝርኢ ኣቦኻ ድማ ብግልፂ ክፈዴካ እዩ። ወንጌል ማቴዎስ ምዕራፍ 6 ካብ ፍቕዲ 16 ክሳብ ፍቕዲ 18 ፈሪሳውያን ኢየሱስ ክርስቶስ ብዛዕባ ደቂ መዛሙርቱ ብዛዕባ ጾም ዘቕረብሉ ሕቶ ወንጌል ማቴዎስ ምዕራፍ 9 ካብ 14 ክሳብ 15 ከምኡውን ወንጌል ማርቆስ ምዕራፍ 2 ፍቕዲ 18 እዚ ከምዚ ዝኣመሰለ ዓይነት ግና ብጾምን ጸሎትን እንተዘይኮይኑ ኣይወፅን እዩ በሎም። ወንጌል ማቴዎስ ምዕራፍ 17 ፍቕዲ 21 ንሳ 84 ዓመት ዝዕድማ መበለት እያ። ካብ ቤት መቕደስ ከይወፀት ድማ ብጾምን ጸሎትን ለይትን መዓልትን ኣምላኽ ተገልግል ነበረት። ወንጌል ሉቃስ ምዕራፍ 2 ፍቕዲ 37 ኣብ ሰሙን 2 መዓልቲ ይጸውም ካብ ኩሉ ገንዘበይ ድማ ዕሽር የውፅእ እናበለት ጸለየት። ወንጌል ሉቃስ ምዕራፍ 18 ፍቕዲ 12 ምጾሙን ምጸለዩን ኣዳዎም አንበሩሎም እሞ ኣፋነዎም። ግብረ ሐዋርያት ምዕራፍ 13 ፍቕዲ 3 ኣብ ነፍሲ ወከፍ ቤተ ክርስቲያን መራሕቲ ምሸምሎም ድማ ብጾምን ብጸሎትን ናብቲ ዝኣመንዎ ጎይታ ኣማዕቆብዎም። ግብረ ሐዋርያት ምዕራፍ 14 ፍቕዲ 23 ዝነጠበ ዝጎደለ ባፈ ትጓት መላእክቲ ይተኣረመልና። ስብሐት ለእግዚአብሔር ልዑል ወለወላዲቱ ድንግል ወለመስቀሉ ክቡር ኃያል አሜን።